Zombie apocalypse. ሰላም ሰላም ኣሕዋት፣ ከምቲ ልሙድ ምሳኹም ዘለኹ ሓውኹም ዳዊት እየ። ሶ ብዛዕባ እዛ ኣፕሊኬሽን እዚኣ ኢና ክንዛረብ ሕጂ። ዝቕፅል ኣፕሊኬሽናት ኣለና። እዚኣ ግን ኣብ ሞባይል እያ፣ እተን ዝቕፅላ ከዓኒ ኣብ ላፕቶፕኩም እየን። ከመይ ጌርኩም ኤዲት ትገብርዎ ቪድዮኹም ማለት እዩ። ሶ ናብታ ኣፕሊኬሽን ከብለኩም፣ ኣነ ኦልሬዲ ሰሪሐያ ረይዋ፣ ግን ከመይ ጌርና ረይዋ፣ ከመይ ጌርና ከምዚ ንሰርሕ። እዚኣ ሕጂ ኣብታ ዩቱብ ካቨር ክገብራ እያ ማለት እዩ። ወዲኤ ገይረ ክገብራ ማለት እዩ። ንስኹም ግን እዚኣ ቅድም እዛ ፎንቶ ኣብ ፕሌይ ስቶር ወይ ጉግል ፕሌይ ከድኩም ተውርድዋ። ዩቱብ ቻነል ዘለኩም ማለት እዩ ኣሕዋት፣ ዩቱብ ቻነል ዘለኩም ቪድዮታት ዝርግሑ ተኾንኩም ማለት እዩ። ከምዚ ሕጂ ትሪእዎ ኣለኹም እዚ ፊልምታት፣ ከምዚ ናይ ፍናን ሓወና ርእይዎ ከመይ ጌርና እዚ ካቨር ቪድዮ ቅድሚ እቲ ቪድዮ ምጅማሩ ካቨር ንገብረሉ ማለት እዩ። ሶ ናብኣ ክብለኩም ርእይዋ። እዚኣ ትመስል እታ ኣፕሊኬሽን፣ እዛ ፎንቶ ትብል ዘላ። ኣብዚኣ መፂና ሕጂ ኣብኣ መፂና እዛ ኣፕሊኬሽን ርእይዋ። ከምዚ ጌርና ሕንጥጥ ኣቢልና ስሕብ ነብሎ ርእይዋ። ተረዲኹምኒ? ከምዚ ጌርና ምስ ሓዝናዮ ፕሌን ኢሜጅ ንብላ፣ ኣብ ጻዕዳ ንሃርም ርእይዎ። 20 ብ48፣ 20 ብ48 ንብለና ኣሎ። ከምዚ ጌርና ነዚ ሕጂ ንቕይሮ፣ ኣብዚ ኮስቶም መፂና ማለት እዩ። እዚ 1920 ንገብሮ፣ እዚ ከዓኒ 1080፣ 1080 ማለት እዩ። ዳን ንብላ። እዛ ትሪእዋ ዘለኹም ጻዕዳ ኮይናታ ዘላ ሕጂ እዚኣ እታ ልክዕ ንዩቱብ ትኸውን ዓቕማ እያ ማለት እዩ። ሕጂ ሸር ንብሎ። ከምዚ ጌርና ሸር ክንብሎ ከለና ዩዝ ወይ ሴፍ ኣይኮና ንብሎ፣ ዩዝ ኤንድ ሴፍ ኢና ንብሎ ማለት እዩ ኣሕዋት። ከምዚ ጌርና ምስ ወዳእና ኣብዚ ታሕቲ እቲ ሰለስተ ሕንጣጥ ዘለና መፂና ኣብዚ ከምዚ ጌርና ኣድ ኢሜጅ ንብላ። ኣድ ኢሜጅ ምስ በልና ሕጂ ነዚኣ ክንገብራ ኢና። እዚኣ ትሪእዋ ዘለኹም ሕጂ ከምዚ ጌርና ነምፃ ናብዚ። ንቕድም ሳይዛ ኢና ንርኢ፣ ሳይዛ ኢና ነዕሪ ናይታ ቪድዮ ማለት እዩ። ከምዚ ጌርና ከዓኒ እዚ ማዕረ እታ ጻዕዳ ክትኸውን ኣለዋ ማለት እዩ። ማዕረ እታ ጻዕዳ ኣላ ዶ? ኖ፣ የላን። ርእይዋ ሕጂ ከምዚ ጌርና ማዕሪኣ ንገብራ ማለት እዩ። ርእይዋ ሕጂ ማዕሪኣ ኣላ። ሕጂ እንታይ ኢና ክንጽሕፈላ? ጽሕፈት ኢና ንጽሕፈላ። ኣብዚ ላዕሊ ንሃርም ኣድ ቴክስት ንብሎ። ሕጂ ብዛዕባ እዛ ቪድዮ እዚኣ ሕጂ ዝሰዳ ዘለኹ ንዓኣ ክደግማ፣ ጸገም ዘለዎ ኣይኮነን። ዩቱብ ቻነል ኣለካ ዶ? ዩቱብ ቻነል ቻነል ኣለካ ዶ? ኦኬ። ዩቱብ ቻነል ኣለካ ዶ? ሕጂ ርእታ ዶ ክንጽሕፍ ተኾይንና ኣለካ ዶ? ኦኬ። ሕጂ ከምዚ ምስ ገበርና ነዚ ርእይዎ ስታይል ክብለና እዩ። ስታይል ድሓን ብቐይሕ ገብረ፣ ስቶክ ከዓኒ ጸሊም ገብረለ፣ ባክግራውንድ ከዓ ርእይዎ ነዚኣ ከምዚ ክገብራ እያ ማለት እዩ። ወይ ድማ ድሓን እዚኣ ከምዚ ክገብራ እያ። ነዚኣ ሕጂ ኣብዚ ኣምፅኤ ኮፍ ኣብላ። ሳይዝ ከዓ ርእይዎ፣ ሳይዝ ማለት እዩ። ኣብ ታሕቲ ከዓ መፂና ሕጂ እዚኣ ንዓኻ እያ ማለት እዩ ንብላ። እዚኣ ንዓኻ እያ። እያ ዳን። ነዚኣ ኸዓ ኣብቲ ስታይል ኣቲና ጸሊም ኖ ከምዚ ጌርና ንቕይራ ማለት እዩ። ደሓን ከምዚ ክገብራ ስቶክ ከዓኒ ብጫ ክገብረላ፣ ብጫ ክገብረላ፣ ባክግራውንድ ግን ቀጠልያ ዋላ ክገብሮ እየ። ወይ ድማ ደሓን እዚኣ ክገብራ እየ። ከምዚ ምስ ገበርኩ ገይረ ምስ ወዳእኹ ነዚኣ ኣብዚኣ ኣምፅኣ ከምዚኣ ገይረ ሳይዝ ከዓ የዕብያ ማለት እዩ። ሳይዝ ምስ ኣዕበኽዋ ኣብዚ ታሕቲ መፂእ ኣድ ኢሜጅ ይብላ። ኢሜጅ ሕጂ ርእይዎ እዚኣ ከምዚ ገብራ ዳን፣ ፕሌን ኢሜጅ ከዓ እንደገና እዛ ፊልሞራ ኦኬ። እዚኣ ደሓን ከውርዳ ደግመ። ቅድሚኣ ከዓኒ፣ እዛ ቪድዮ ፓድ ሎጎ ኦኬ። ነዚኣ መፅአ ከዓ ነዚኣ ከምዚኣ ገብራ ማለት እዩ። ኦኬ። እዚኣ ከምዚኣ ምስ ገበርኩ ሳይዝ ገብሮ። ኦኬ፣ ሕጂ ከዓኒ እዚኣ ማለት እዩ፣ እዛ ናይ መወዳእታ። ሪሙቭ ክብላ ደሓን ተሃዊኸ ክሳይ ክገብራ ዝግባኣኒ። እዚኣ ኸ ኣብዚ ምፅአ ኮፍ ኣብላ ማለት እዩ። እዚኣ ትመስል። ሕጂ ርእይዎ። ሕጂ ኣድ ኢት ደሓን እሲ ድሌኩም ከምዚኣ እኽልቲ እያ። ንዓይ ከምዚኣ እኽልቲ ኮይነ ረኺበያ ኣለኹ። እዚ ኣድ ኣይተም ዝብል ዘሎ ኣይተም ኣየድልየናን እዩ። ተደሊኹም እውን ክትገብርሉ ትኽእሉ ኢኹም። ኣነ የድልየንን እዩ። ሶ ነዚኣ ትመስል ከምዚኣ ገይረ ሸር ብላ። ሸር ምስ በልኩ ሕጂ ርእዮ ብታሕቲ ሴቭ ቱ ኢሜጅ ይብለኒ ኣሎ። ሰክሰስፉል ሴቭ ኢለያ ኣለኹ። ወዲእና። ናብቲኣ ትቕፅል ቪድዮ ከብለኩም እየ። ሶ ቴንክ ዩ የቐነለይ። ኣብዚኣ ግን ሓንቲ ክብለኩም ዝደሊ ሸር ይኹን ኮመንት፣ ላይክ፣ ሰብስክራይብ ኣይትሕምቑ። ተሓጋጊዝካ ህይወት። ኦኬ፣ እዚኣ እታ መቐፀልታ ናይታ ቪድዮ ማለት እዩ። ነዚኣ ትመስል ዋላ ሓንቲ ካልእ ዘድልያ ኣይኮነትን። ኣብ ጉግል ክሮም ከድኩም ፊልሞራ 9 ኢልኩም ተፅሒፍኩም ክትመፀኩም ትኽእል እያ። ርእይዋ፣ ፊልሞራ 9 ዳውንሎድ ኢልኩም ፅሒፍኩም ክትመፀኩም እያ። እዛ ሊንክ ከዓኒ ኣብ ታሕቲ ክገድፈልኩም እየ። ኣብ ታሕቲ ክገድፈልኩም እየ። ኣብዚኣ መፂኹም ዳውንሎድ ትብልዋ ማለት እዩ። ሶ ናብታ ስራሕ ከብለኩም እዚኣ ኣፕሊኬሽን እዚኣ ኣብዚ ከምዚ ጌርኩም ፀቒጥኩም ዝኾነ ኣድ ክትብሉ ትኽእሉ ኢኹም ፋይልኩም ማለት እዩ። ሕጂ ከመይ ጌርና ኤዲት ንገብሮ እዩ ዘሎ ሕጂ እቲ ጉዳይ። ኤዲት ክንገብር ተኾይንና ርእይዎ። ሰላም ሰላም ኣሕዋት፣ እዛ ሕጂ እውን ነዚ መሰላ ዝበልኩኹም እያ እቲ ቪድዮ ዝበልኩኹም ርእይዎ። ሕጂ ንሳ ኸዓ ከመይ ጌርና ኣብዚ ዝኾነ ፋይል ቪድዮና ቅድሚ ፖስት ምግባር ንኣብነት ኤዲት ንገብሮ ፓስፖርት ከመይ ጌርካ ትሓብኦ? ፓስፖርት እናፀሓፍካ ከለኻ ቪድዮ እናሰራሕኻስ ወይ ዝኾነ ይኹን ነገር ከመይ ጌርካ ትሓብኦ? ወይ ድማ ዘየድልየካ ሰብ እንድሕር ኣብ ቪድዮኻ ኣትዩ ክትሓብኦ እንድሕር ደሊኻ ወይ ድማ ዝኾነ ይኹን ምስጢር ዝዛረብ ዘሎ ሰብ ገፁ ሓቢእኻ ድዩ ዝኾነ ይኹን ነገር ማለት እዩ። ከመይ ጌርካ ኣብዚኣ በይኑ ፈሊኻ ከመይ ጌርካ ትሓብኦ እዩ ዘሎ እቲ ጉዳይ። ሕጂ ንዓ ከርእየኩም እየ። እሳ ከዓኒ ከመይ ጌርና ርኣያ። ሕጂ ንኣብነት ነየንቲ ክሓብእ ደልየ ኣለኹ መስለኩም? ሕጂ ርኣይዋ። ነዚኣ ካብዚኣ ሲ እዚአን ከምዚኣ ገይረ ወይ ድማ እዚኣ ካብዚ ኣብ በቃ ኣብዚ ማእኸል እዚ ክሓብኣ እየ። ኣረ ሕጂ ነዚኣ ካት ንብላ ከምዚ ጌርና፣ እንደገና ከዓኒ ከይድና ሽዑ ኣብ ጎግል ክሮም ከይድኩም ክተውርድዋ ትኽእሉ ኢኹም። ነዚኣ ትመስል ማለት እዩ። ኣብዚ ነትልኩም ፊልሞራ ዳውንሎድ ትብል ዘላ። ክድንጉ ስለ ዝኾንኩ እዚኣ ድሓን ከምዚ ጌርካ ክስሕባ እያ። ነዚኣ ስጋ ኣብዚኣ ካት ከዓ ክብላ እንደገና ርኣይዋ። ካት ክብላ ከምዚኣ ገይረ ሕጂ ነዚኣ ናብዚኣ ስሕባ። ኦኬ፣ ኢፌክት መፂና ሽሙ፣ ኢፌክት መፂና ኣብዚ ዩኒቲ ንብላ ምሽ ከምዚ ጌርና ሕጂ ሞዛይክ፣ እዚ ሞሳይክ ትብለና ዘላ ርኣይዋ፣ ሞሳይክ ትብለና ዘላ ነዚኣ ሕጂ ሓፍ ኣቢልና ምፂና ኣብ ታሕቲ ዘይኮነ የሕዋት ኣብ ላዕሊ ኢኹም ትገብርዋ። ሓራይ ኣብ ላዕሊ ከምዚ ጌርኩም ሽዑ ርኣይዋ። ትሪእዋ ኣለኹም? ርኣይዋ። ኣብ ኣፕ ስቶር ከይድኩም፣ ኣብ ጎግል ክሮም ከይድኩም ክተውርድዋ ትኽእሉ ኢኹም። ሪኢኹማ ኣበይ ነዚኣ ትመስል ማለት እዩ። ኣብዚ ነዚኣ ፊልሞራ ዳውንሎድ ትብል ዘላ እዚኣ ሊንክ ድሓን ኣብ ታሕቲ ክገድፈልኩም እየ። ርኣይዋ ናይ ዓፅያቶ ኣላ። ሕጂ ክመልሳ እየ። ኦኬ፣ ሕጂ ርኣይዋ ኣበየናይ ቦታ ክንገብራ ከም ዘለና ርኣይዋ። ከምዚ ገይረ ሒዘ ንኣብነት ድሓን ርኣይዋ። ሕጂ ነዚአን ከምዚኣ ገይረ ክዓፅዋ እየ። ነዚአን ኮምፕሊትሊ ካብዚኣ ስጋብ እዚኣ ማለት እዩ። ከመይ ገይረ ዓፅወን ማለት እዩ። ርኣይዋ ነዚኣ ሕጂ ንኣብነት ድሓን ዋላ ከምዚኣ ክገብራ እየ። ከምዚኣ ገይረ ክዓፅዋ እየ። ወይ ድማ ተደልያ ከዓ ንኣብነት ሕጂ ኣብ ኩርናዕ ድዩ ወይ ኣብ ገለ ኣብ ዝደልዮ ሳይዙ ከምዚ ጌርና ነቕርቦ ንኽእል ማለት እዩ። ሳይዙ ዝደለኻዮ ሰብ ካብ እሱ ግን ኣብዚኣ ግን ርግፀኛታት ክትኾንዎ ዘለኩም እቲ ሰብ ካበየንቲ ቪድዮ ስጋበየንቲ ደቂቕ ስጋበየንቲ ደቂቕ እዩ ዘሎ ማለት እዩ። እዚ ከዓኒ እቲ ደቃይቕ ኣብዚ ኣለኩም ማለት እዩ። ካበይ ናበይ እቲ ወዲ ሕጂ ንኣብነት እዛ ኩርሲ እዚኣ ካበይ ጀሚራ ኣላ ርኣይዋ። ካብዚኣ ካብ 1 ደቂቕ እያ ትብለኒ ዘላ፣ ግን ካልእ ሓሊፉ ኣሎ በዚ ናይዚ ቪድዮ እዚ ማለት እዩ። ናይዚ ብዝንህሎ ቪድዮ ካልእ ሓሊፉ ኣሎ በዚ። ሕጂ ርኣይዎ ስጋብ ርኣይዎ 2 ሰከንድን ገለን፣ ተረዲኹም? 2 ሰከንድን ገለን። ስለዚ ነዚአን ሓቢአ ዘለኹ ማለት እዩ። ስጋብ 2 ደቂቕ፣ ይቕሬታ፣ ስጋብ 2 ደቂቕ። ነዚአን ሕጂ ክሓብአን እንድሕር ኮይነ ኣብ ደስ ዝበለኒ ቦታ ርኣይዎ ዝደለኽዎ ዓይነት ሳይዝ ገይረ ክሓብኦ እኽእል። ሕጂ ርኣይዎ ክንደይ ቪድዮ እየን ዘለዋ ኣብዚኣ? ሰለስተ ቪድዮ ኣለዋ። እታ ኢንትሮ፣ እታ ቪድዮ እታ ብዛዕባ ሰሪሐያ ዘለኹን ኣውትሮ ከላይ ማለት እዩ። ተረዲኹምኒ? ሶ እዚኣ ነዚ ትመስል። ምስ ወዳእኹም ኣብ ደለኹማ ጌርኩም ምስ ወዳእኹም ከምዚኣ ጌርኩም ትሃርምዋ። ወዲእኹም ኣለኹም ኦኬ ትብልዋ ከምዚ ጌርኩም ማለት እዩ። ኦኬ ምስ በልኩማ ኣብቲ ሜድያ መፂኹም ቴክስት ዲኹም ንኣብነት ዩር ቲትልስያ ገለ ብለና ኣሎ። ፅሕፈት እንድሕር ክትፅሕፍ ተደሊኻ ርኣይዎ። ኣበይ ኢኻ ክትፅሕፎ ደሊኻ ዘለኻ? ተረዲኹምኒ? ክትፅሕፎ እንድሕር ደሊኻ ዝኾነ ማለት እዩ። ኣብዚ ንህለኩም ንቕድም ኣብዚ ኮስተም ትኣትዉ፣ ኮስተም ኣትኹም ርኣይዎ። እንታይ ዓይነት ኣፀሓሕፋ ኢኹም ትደልዩ? ተረዲኹምኒ? እንታይ ዓይነት ኣፀሓሕፋ ኢኹም ትደልዩ? ርኣይዋ፣ ትሪእዋ ኣለኹም? ሕጂ ወዲእና ምስ በልኩም፣ ኤዲትኩም ጌርኩም ምስ ወዳእኹም ብዛዕባ ቴክስት ማለት እዩ። ዝኾነ ዋላ ኣውዲዮ ኣድ ክትብሉላ ትኽእሉ ኢኹም። ዝኾነ ቴክስት እንድሕር ኮይኑ ከዓ ቴክስት ማለት እዩ። ቲትልስ ማለት እዩ። ሳብስታይል ይብለና ኣሎ። ኣብዚ ሎወር ወርድስ ቲትልስ ይብለና ኣሎ። ሕጂ ርኣይዎ። ኣብዚ መፂና እዚ ከዓ ኣምፂና ረእይዎ ሕጂ። ኣብዚ መፂና ሕጂ ዝኾነ ክንፅሕፍ ንኽእል ኢና። ዝኾነ ዝደለኹም፣ ንኣብነት ሕጂ ረእዮ። ዴቭ ብራውን ኢለ ፅሒፈ ኣለኹ። ናይዛ ቻነል ሽም ማለት እዩ። ሕጂ ከምዚኣ ገይረ ምስ ወዳእኹ ረእይዋ። ሕጂ ሒዘያ ኣብ ዝደለኽዋ ኩርናዕ ክገብራ እኽእል፣ ኣብ ዝደለኽዋ ማለት እዩ። ሕጂ ረእይዋ፣ ካበየንቲ ቪድዮ እያ? ካብዛ ቪድዮ እዚኣ ኣብ መንጎ እታ ቪድዮ እቲኣ፣ ወይ ድማ ሕጂ ንኣብነት ክሳይ ቀይራ ረእይዋ። ሳብስክራይብ ቀይራ። ሳብስክራይብ ከምዚኣ ትፀሓፍ ሓቀይ። ደሓን ብዝኾነ ኮይኑ ዝኾነ ቻነል ዝኾነ ፅሕፈት ክትፅሕፉ ትኽእሉ ኢኹም ማለት እዩ። ሕጂ ደሓን ዩቱብ ቻነል ዩቱብ ቻነል ኢለ ኣለኹ ምሽ? ረእይዋ ሕጂ ከምዚ ገይረ ኣብ ዝደለኻያ ምስ ኣቐመጥካያ ወዲእኻ ኣለኻ። ኦኬ ትብላ። ወዲእኻ ምስ በልካያ ርአ ሕጂ ኤክስፐርት ምስ በልካያ ርአ ሕጂ። እዚ ኣብዚ ክትፈልጥዎ ዘለኩም ሕጂ እዚ ፍሪ ቱቶሪያል ይብለኩም ኣሎ፣ ቨርዥን ይብለካ ኣሎ። እዚ ኣርማ እዚ ምስ ወፂኡ ኣብቲ ቪድዮኻ ማለት እዩ። እዚ ፊልሞራ 9 ግሬድ ዊዝ ፊልሞራ ፍሪ ፕላን ዝብል ዘሎ እዚ ክወፅእ እዩ። እንድሕር ገንዘብ ክትኸፍለላ ደሊኻ ግን ኣለኩም ርእይዎ። ከምዚ ይመስል ማለት እዩ። ዓመታዊ ክፍሊቱ እዚ ዓመት እዩ። እዚ ላይፍ ታይም እዚ ኮንትራት ምፅኦም። እዚ ማኑዋል ፕላን እዚ ንሓደ ዓመት እዩ። እዚ ከዓ ንሓደ ዓመት እዩ። ግን ኣብዚኣ ሕጂ እዚአን የለዋ፣ ትሪእዋ ኣለኹም፣ እዚአን የለዋ። ኒው ኢፌክት ኤቭሪ ሞንዝ ዝብለካ ኣሎ። ሓድሽ ዝኾነ ኢፌክት ዝመፀ ኣይበካን እዩ። ኣንሊሚትድ ዳውንሎድ ፍሮም ዘ ፊልም ስቶክ ስታንዳርድ ላይብረሪ ዝብለካ ኣሎ። እዚ ከዓ ኒው ኢፌክት ኤቭሪ ሞንዝ የብሉን። እዚ ላይፍ ታይም ማለት እዩ። ላይፍ ታይም ፕላን ማለት እዩ። እዚ ማኑዋል ፕላን፣ እዚ ማኑዋል ቡንደል ፕላን፣ ቡንደል ፕላን ዘሎ ከዓ ዝርእይዎ ንዓመታዊ 99 ቅርሺ፣ እዚ ከዓ 40 ቅርሺ ክኸውን ኣሎ። ካብዚ ክትገዝእ ትኽእል ኢኻ፣ ካብዚ ክትገዝእ ትኽእል ኢኻ፣ ካብዚ ክትገዝእ ትኽእል ኢኻ። እንታይ እንታይ ንቕበሉኻ ተኾይኑ ፔይፓል፣ ቪዛ፣ ማስተር ካርድ፣ እቲ ዋየር ትራንስፈር፣ ገለ ጊርኮፐይ፣ ባንክ ትራንስፈር እውን ኣለዎም ማለት እዩ። ባንክ ትራንስፈር ኣለዎም። ኣብዚ ኣሜሪካን ኤክስፕረስ ኣለዎም። ሶ ነዚኣ ትመስል ናብታ ካልኣይቲ ቪድዮ ከብለኩም፣ ኣብታ ካልኣይቲ ቪድዮ ከዓ፣ እታ ካልኣይቲ ቪድዮ ከዓ ነዚኣ ትመስል ማለት እዩ። እዛ ቪድዮ እዚኣ ከዓኒ ርእይዋ። እዚኣ እያ እታ ቪድዮ። ንኣብነት ደሓን እዚኣ ክንገብራ ኢና። እዚኣ እዚኣ ከምዚ ጌርና ሕጂ ርእይዋ። ኣብዚኣ ከዓኒ ዝኾነ ቴክስት ድዩ ዝኾነ፣ ከምዛ ዝበልኩም ሕጂ ዋላ ብለር ክትገብሩ ተኾንኩም ሰብ ክትሪእዎ ዘይትደልዩ ወይ ድማ ፓስፖርት እናፀሓፍኩም ዘእተኹምዎ ድዩ ከመይ ጌርኩም ትሓብእዎ ማለት እዩ። እዚ ከዓኒ፣ እዚኣ ከዓ ገድፈልኩም እየ፣ ግን ንግዚኡ ክርእየኩም እየ ማለት እዩ። እዚኣ ቪድዮ ፓድ ትበሃል። ቪድዮ ፓድ ከዓኒ ኣብዚ መፂኹም እዚኣ ቪድዮ ፓድ ትበሃል። ኣብዚ ናትልኩም መፂኹም እዚኣ ነዚኣ ትመስል እታ ኣፕሊኬሽን ማለት እዩ። ፍሪ ዳውንሎድ ክብለኩም ኣሎ። ፍሪ ዳውንሎድ ሊንክ ብታሕቲ ክገድፈልኩም እየ። ደሓን እዚ ዘሸግር ኣይኮነን። ሶ ናብታ ቪድዮ ከመይ ጌርካ ኤዲት ትገብሮ ከዓ ከርእየኩም። ርእይዋ፣ እዚኣ ትመስል እታ ቪድዮ። ኣድ ኢፌክትስ ዝብል ኣሎ፣ ኩሉ ቴክስት ኣለዋ፣ ሪከርድ ክትገብር ትኽእል ኢኻ፣ ኣድ ኦብጀክትስ ኩሉ ማለት እዩ። ኣዝያ ጽብቕቲ ኣፕሊኬሽን እያ። ሶ ሬዋ ሕጂ ደሓን ንኣብነት ሕጂ ነዚኣ ሲ ሬዋ ካብዚኣ እዚአን ከምዚኣ ገይረ እዘን ትሽዓተ ቪድዮ እዚአን፣ ላ 12 ቪድዮ እዚአን፣ እዘን ኣፕሊኬሽን እባ 12 ኣፕሊኬሽን ነዚአን ከዓ ብለን እየ ማለት እዩ። ክቆርፅ፣ ክዓብሰን እየ ከምዚ ይረኣያ። ሬዋን ሕጂ ነተን 12 ሕጂ ኣብዚኣ ውሽጢ እዚኣ ማለት እዩ። ሪኢኹማ ከምዚኣ ጌርካ ኣብዚኣ እዛ ስፕሊት ትብል ዘላ መፂኹም ክትቆርፅዋ ትኽእሉ ኢኹም። ሕጂ ቪው ቨርዥን ይብለና ኣሎ፣ ቪው ክሊፕ ፕሪቪው ይብለና ኣሎ። ሬዋ ዘሎ እቲ ክሳይ፣ ሕጂ እንታይ ትገብሩ መስለኩም? ኣብ ሕጂ ሪኦም ነዚአን ከመይ ጌርና ንዓብሰን ማለት እዩ። ሕጂ ኣበይና ንመፅእ መስለኩም ኣሕዋት? እዛ ቪድዮ ኢፌክት እንታይ ኮይና ኣላ? ሬዋ ተዓፅያትና ኣላ። ሕጂ እታ ደልያ ዘለኹ ሕጂ ሬዋ ኣብዚኣ እያ። እዚኣ እታ ቆሪፀያ ዘለኹ ቪድዮ ማለት እዩ። ካብዛ መጀመርያ ስጋብ እዚኣ ማለት እዩ። ነዚኣ ሕጂ ኣብላ ተኮይነ ኣብዚኣ መፅየ እዛ ክሮፕ ትብል ዘላ ይሃርማ መጀመርያ ማለት እዩ። ተረዲኹምኒ? እዛ ክሮፕ ትብል ዘላ ሬዋ ሕጂ እዛ ክሮፕ ትብል ዘላ መፅየ ምስ ሃረምኩዋ ከምዚኣ ገይረ ነዚአን ከምዚኣ ገብረን። ሬዋ ነዚአን ከምዚኣ ገብረን። ሕጂ ኣድ ኢፌክት ትብለኒ ኣሎ፣ ወይ ድማ ክትቕይርዎ ተደሊኹም፣ እንድሕር ክትቕይርዎ ተደሊኹም ወይ ድማ ተተጋጊኹም ኣለኩም መምለሲ ብዚ ላዕሊ ርእይዎ። እዚ ኣሮ ናይ ዝተጋገኹሞ መምለሲ እዩ። ናይ ዝተጋገኹሞ መምለሲ እዚ ርእይዎ። ከምዚኣ ገይረ ሕጂ ኣብዚ ዘለኩም ሕጂ ኣነ እዚኣ ክጥቀም ተረዲኹምኒ? ኣበላ እዛ እዚኣ ደሓን እዚኣ ክገብራ ንኸርእየኩም እየ። ሕጂ ነታ ሒዘያ ዘለኹ ቪድዮ ምስ ወዳእኹ ሬዋ ዘሎ እቲ ክሳይ፣ ሕጂ ትሪእዎን ኣለኹም። ነዚአን ሕጂ ኣድ ኢፌክት ትብላ ኣብዚ ገይረ ሕጂ ብለር ትብል ኣሎ። ደምዛዝ ዝገብሮ ክንበብ ዘይክእል ማለት እዩ። ናብኡ ከብለኩም፣ ንሱ ከዓኒ ኣብዚ ኣለኩም። ብለር። ያ፣ ኣብዚ ነትልኩም ርእይዋ፣ እዛ ብለር ትብል ዘላ ትሪእዋ ኣለኹም። እዚኣ ኣድ ብለላ። ሕጂ ርእይዋ፣ ትሪእዋ ኣለኹም እታ ቪድዮ ከመይ ኮይና ኣላ። ክትሪእዎን ኣይትኽእሉን እታ ክሳይ። እዚኣ ሕጂ ከም ዝነገርኩም ያ፣ ርእይዋ ሕጂ። ኣዝየ ኣዝየ ኣጥፊአያ፣ ኣበርቲዐ ስለ ዘለኹ ማለት እዩ። ኣድ ቴክስት ኮይኑ ከዓ ቴክስት ዝመፂኹም ኣድ ክትብሉላ ትኽእሉ ኢኹም። ርእይዋ። ሳብስክራይብ ደሓን፣ ዋላ ደሓን። ርእይዋ። ከምዚ እንዳገበርኩም ኣበይ ኢኹም ክትፅሕፉዋ ደሊኹም ወይ ድማ ከመይ ኣፀሓሕፋ ኢኹም ደሊኹም ትሪእዎ ኣለኹም። ሕጂ ርእይዋ። ከምዚ ገይረ ምስ ወዳእኩ፣ ወላ ሓንቲ ፀገም ዘለዎ ኣይኮነን። ኤክስፖርት ቪድዮ ብለኒ ኣሎ። ከምዚ ጌርኩም ዝደለኹሞ ቪድዮ ወይ ስእሊ ክትሕውስሉ ተደሊኹም ከዓኒ ፀገም ዘለዎ ኣይኮነን። ኣብዚኣ ኣድ ፋይል ትብል ዘላ ኢኹም ትኣትዉ። ኤክስፖርት ቪድዮ ከዓኒ እንድሕር ወዲእኹም ኣይድልየናን ኢልኩም ማለት እዩ። ወዲኤ ስርሐይ እንድሕር ኢልካ ኤክስፖርት ቪድዮ ትብላ። ኤክስፖርት ቪድዮ ምስ በልካ ሕጂ ቪድዮ ፋይል፣ ናብ ካልእ ዘይኮነ ቪድዮ ፋይል ኢኻ ትብላ። ሕጂ ርእይዎ፣ ገንዘብ ክትብለካ ወይ ዝኾነ ክትብለካ ኖ፣ ቀይራ ወፂኻ ካብዚ። ሕጂ ኣበይ ኢኻ ሴቭ ክትብሎ ተሊኻ ኣብዚ ትቕይሮ። ኣብዛ ሕጂ ክተስተውዕሉላ ዘለኩም ኣብዛ ካስቶም ትብል ዘላ፣ ካስቶም ኣቲኹም ንዩቱብ እንድሕር ኮይኑ ኣብዚኣ መፂኹም እዛ ዩቱብ 1080 እያ PHD ትብል ዘላ፣ ኣብኣ መፂኹም ምስ ወዳእኹም ኣብዚኣ ክሬት ትብልዋ ማለት እዩ። ሶ ነዚኣ ትመስል ናይዚኣ ከዓኒ፣ ኣብ ዝመፅእ ከዓ ብካልእ ክንራኸብ ኢና፣ ካልኦት ሒዘልኩም ክመፅእ። So thank you.